ጥዕና ሃበለይ ደሓን ደው ኢልኩም እንዳሃደሃዲርኩም ሰላም ሰላም መላእ ዓለም ዘለኹም ሰማዕትና ሰላም ናባሃትኩም ይኹን። እዚ ቻናልና ማይክሮፎን ሚድያ ሓደሽቲ ዝኾንኩም ከዓመ እንኳ ደህና መጻኹም እናበልና ናይ ኩሉ ሻዕ በድመፅቲ ናይ ዚ ቤተሰብና ኣካል ኮይንኩም ክትቅፅሉ ንሓተኩም ንሎሚ ከዓመ ሰብስክራይብ ዘይግበርኩም ሰብስክራይብ ላይክን ሼርን ምግባር ኣይትረስዑ እናበልና ነዘኻኽረኩም ሰማዕትና ባርክ እዙ ከበልና ሕፅር ሕፅር ዝበሉ ብጣዕሚ ጠቐምቲ ዝኾኑ ዜናታት ኣለውና እዮም ሻዕ መጨረሻ ኩሎም ንኽሰምዕዎም ብክብሪ ንዓደምና ምሳና ፀኒሑኩም ሼርን ላይክን ምግባር እውን ኣይትረስዑ እናበልና ነዘኻኽረኩም ሰማዕትና ባርከስ ትትኩስ ዜና ኮይኑ ዝኒሆ ናይ ዓለም ሚድያታት ብጣዕሚ ዝቀባበላሉ ዘለዋ ናይ ፖለቲካ ሰባት ጋዜጠኛታት ኩሎም ብዝበሃል ናይ ዓብዪ ኣሕመድ ትማሊ ኣብ ፓርላማ ዝገበሮ ንምእንቲ ሰላም ጠጠው ኢልና ኢና ናይ ሰላም ሰባት ምኳንና ማንም እዩ ዝምስክረልና ካብ ዓለም ለኸ ክሻዕ ቤተ ክርስትያናት ዝበሎ ንሰላም ምዝራብ ከዓመ ፅቡቅ እዩ ብዝበሎ ብጣዕሚ ብዙሓት ሰባት እዮም ዝዛረብሉ ዘሎ። እዙይ ክንርኢ ኢልና ሓሰብና ኔርና ኣብ ቀረባ መዓልቲ እዮም ዝብሉ ዘሎ ኩሎም ሰማዕትና ኩሎም ናይ ወፃኢ ጋዜጠኛታት ከምኒ ቶም ጋርድነር ናይቲ ዘኢኮኖሚስት ካብ ኣዲስ ኣበባ ውፃኢ ኢሎም ዘባረርዎ ዝብል ዘሎ ኣብ ኢትዮጵያ ብዝዕባ ሰላም ይፈጠር ዝርርብ ይገበር እንድሕር ኢልካ እንታይ ክዝበፅሐካ ከም ዝነበረ ብጣዕሚ ናይ ቀረባ ግዜ ዝተውሶ እዩ። ሕዚ ግን ኣብ ፓርላማ እውን እንተይቀረየ ኩሎም ሰላም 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 ይብሉ ኣለዉ። ካብ ጠቅላይ ሚኒስተር ጀሚሩ ኩሎም ቶም ናይ ተወክልቲ ህዝቢ እንተይቀረየ ኢና ዚ ግዜ ዝገርም ዝደንቕ እዩ እዩ ዝብል ዘሎ። ካልኦት እውን ብምልኦም ዲሽታ ግና እዮም ዘስታውሱ ዲሽታ ግና ዘስታውስዎ ኣብ መስቀል ኣደባባይ ወፅኡ ሰላም ይፈጠር ቀጤማ ሒዝኩም ሽማግለታት ኪዱ ተዋጋቱ ወታደራት የድልን ሰብ ይመውት እዩ ዘሎ ይሃልቕ እዩ ዘሎ ኩሉ ወዲ ሰብ ትኩስ ደም እዩ ዘለዎ መን እዩ ዝመውት ዘሎ ንሕና ኮይና ንመውት ዘለና ደቅድካ ኮይ ዝመቱ ዘለዉ ስለዝበለ ክንደይ ዝኣክል ድፊኢት ንሂወቱ እንተይቀረየ ንኸጥፍእዎ ይቕርታ ጠይቕ እናተባሃለ ኩሎም መጥቀሚ ገይሮምዎ ከም ዝነበሩ እናስታውሶ እዩ። ሰራዊት ትግራይ ወይ ከዓ ህወሓት ይበሎ ጁንታ ይበሎ እንታይ ኢሉ ነበር ኣብ ንፋስ ዝበተንካዮ ሕሩጭ እዩ ሕሩጭ ከዓመ ናብ ንፋስ እንድሕር በቲንካዮ ኣኪብካ ሕሩጭ ክትገብሮ ይትኽእል ቅጫ ክትገብሮ ይትኽእል ሕምባሻ ክትገብሮ ይትኽእል ዝኾነ ነገር ክትገብሮ ይትኽእል እንተበቲኑ እዩ ጠፊኡ እዩ ካሊእ ትግራይ ክትሓስብ ኣለዋ እምበር ህወሓት ዝበሃል ድሕሪ ሕዚ ታሪክ እዩ ታሪክ እውን ክላዓለ የድልን መጠን ምባል ወፂሖም ስለ ዝነበሩ ሕዚ ግን ምስ ቲፒኤልኤፍ ወይ ከዓ ምስ ህወሓት ክንዛረብ ኢና ተዛሪብና ብሰላም ክንፈትሖ ኢና ዝበሃል ዘርኢ ዘሎ እንደይ ዝኣክል ጠንካራ ክንደይ ዝኣክል ሓያል ሰራዊት ከም ዘለዋ ትግራይ እዩ ዘርኢ እዮም ዝብሉ ዘሎ ኩሎም ናይ ዓበይቲ ናይ ኢትዮጵያውያን ኣይኮንኩን ዝብለኩም ዘለኹ ሰማዕት ናይ ዓለም ጋዜጠኛታት ናይ ዓለም ዓበይቲ ናይ ፖለቲካ ሰባት ዝዛረብዎ ዘለዉ ክንደይ ዝኣክል ጀጋኑ ምዃኖም ናይ ትግራይ ሰራዊት እዩ ዘርእየካ እዩ ዝብል እቶም ውሕዳት እቶም ምንም ነገር ኣፅዋር ዘይብሎም ብድሮን ተዓጠቐ ሓይሊ ኣየር ዘለዎ ናብ ፍርቂ ሚልዮን ዝኣክል ሰራዊት ዘለዎ ናይ ጎረባዊ ተዓዲ ኤርትራ ዩናይትድ ዓረብ ኤምሬትስ ሶማልያ እዚኦም ኩሉኦም ተኣኪቦም ከሸንፍዎ ዘይከኣሉ ኣሸኒፉ ጣጣ ጠቢሎም መፁናየ ወረሩናየ እናበሉ ንኢሳያስ ኣፈወርቂ ለይትን ቀትርን ሕዚ ቲፒኤልኤፍ እንደራ ተካይድ ኣላ እናበለ ዝዛረብ ዝነበረ ሕዚ ግን ተመሊሱ ክትወረና እያ ተጥፈአና እያ መፂኡኒ ኩሉኹም ከጥፈኩም እዩ እንጨይት እንተይቀረ እምኒ እንተይቀረ ክወስድ እዩ ተንሱ ዝገበረን ኣብ ትግራይ መፅኡ ሰራዊቱ ዶክተር ደብረፅዮን ከም ዝበሎ ቸክሊስት እዮም ሒዞም ዝመፅ ኢሉ ኩለንተን ክጠፍኣ ዝደልይወን ከድኩም ኣንሽቲ ድፈሩ ከድኩም ቤተክርስትያን ኣፍርሱ ኣብኡ ዘሎ ቅርስታት እውን ውረሱ ከድኩም መሳጊድ ኣፍርሱ ተኡ ዘሎ ቁርኣናት እውን ውሰዱ ኢማማት ቅተሉ ደናግል ድፈሩ ኣዛውንቲ ኩሉ ከድኩም ደለኹምዎ ግበሩ መናእሰያት ደቂ 13 ዓመት ጀሚሩ ክሻዕ ላዓሊ ዘለዉ ኩሎም ቅተሉ ኢሉ ሰዲድዎም ዝነበረ ከምኡ ገይሮም ክውድእኹም እዮም ትንሱ ዝገበሮስ ናይ ሰራዊት ትግራይ መፅኡ ክውድኦኩም እዩ እንድሕር ዘይወፂኹም ሰራዊት ኤርትራ እንድሕር ዘይመፂኹም ዘይሰልጢንኩም እናበለኡ ይብለሎ እዩ ዝብሉና ዘለዉ ሰማዕትና እዚ ችግሮት ብምዃንና ብጣዕሚ ንሕበን ንኽርዒና እናበልና ሰማዕትና ናብዙ ናይ ዓብዪ ኣሕመድ ናይ ሰላም ዝዛረቦ ዘሎ ግን 99 ካብ ሚእቲ ኩሎም ካብ ዓብዪ ክሻዕ ንእሽተይ ካብ ምሁር ኣብቲ ላዕለዎት ናይ ፖለቲካ ሰባት ክሻዕ ናይ ጋዜጠኛታት ዓብዪ ኣሕመድ ኣይእመንን ሓሳው እዩ ከይተኣምንዎ ኣበንጃኻ እናርእኻ እያ እናፈራርሕካ እያ እምበር ፅባሕ ንግሆ ከምዚ ክገብር እየ ኢሉ እጊድኩም እንተለሓሰ ገፅኩም እንተሰዓመ ናብ እግርኹም ወዲቑ እንተሰዓመ ከይተኣምንዎ ኩሉ ዝብል ዘሎ ዓብዪ የለ ንእሽተ የለ ዝሰብኣይ ዚ ሓሳዊ ምንም ክእመን ዘይግብኦ ሰብ ምዃኑ እዩ ሰብ ዝዛረብ ዘሎ ካብዚ የውፀና እዩ ሰማዕተይ ብእውነት እዩ ዝለኩም ናይ ሓደ 130 125 ሚልዮን ዝኣክል ዓዲ ዝመርሕ ሰብ እዚ ዝኣክል ሓሳዊ እዩ
ኢሎም ናይ ወፃኢም ይሁን ናይ ዓዱሽቲ ዓበይትም ይሁን ናይሽተይ ብሓሶት ዝፍረጅ መራሒ ኢትዮጵያ መፂዋን እዮም ኢትዮጵያ ከዓመ ንሱ እዩ ዝግበአ ማለት እዩ እናልና ሰማዕትና ግን እዚ ብጣዕሚ ብጣዕሚ ብዝረሰነ ኩነት ሰብ ይቀባበለሉ ከም ዘሎ እናገለፅና ናብቲ ዝቕፅል ክንሕልፈኩም ሰማዕትና ናብቲ ዝቕፅል ትድሓልፍተለምና ናይ ኦሮሞ ነፃነት ግንባር ትማሊ ምስ ናይ ግንባር ነፃነት ጋምቤላ ኮይኖም ኣብ ጋምቤላ ዓብዪ ዝኾነ ጥቕዓት ተፈፂሞም ነይሮም ንግሆ ካብ 11 ሰዓት ብኢትዮጵያ ኣቆፃፀራ ማለት እዩ ጀሚሮም ክሻዕ 23 ሰዓት ዝኣክል ብዙሕ ነገር ኣብኡ ዝነበሩ ደምሲሶም ንሳቶም እውን ተወግ ኣለዎም ኢሎምዎም ግን ባንክታት እውን ኣብሲንያ ባንክን ካሊእ ባንክ እውን ኣላ ካብኡ ገንዘብ ወሲዶም ከም ዘለዉ እዩ ተነጊርና ዘሎ ሰማዕትና ኣብዚ ሕዚ ግዜ ናይ ኦሮሞ ነፃነት ግንባር እውን ትዝለዓለ ዝለዓለ ኣተንሽን ረኺቡ ዘሎ ልክዕ ከምቲ ሰራዊትና ንሳቶም እውን ክነጥፍኦም ኢና ኣብ 15 መዓልቲ ከይድና ከምዘይነበሩ ክንድምስሶም ኢና ኢሉ ናይ ፌደራል መከላከያ ሰራዊት ናይ ፌደራል ፖሊስ ናይ ኦሮምያ ምልሻ ፍሉያት ሓይሊ ኩሉ ዘሎ ፖሊስ ሰራዊት ክልላት ኩለን ከዓመ ተሓባበሩኒ ኢሉ ጀሚርዎ ዝነበረ ውግእ ዋላ ሓንቲ ወረዳ እውን ከልቀቆም ስለ ዘይከኣለ ሕዚ ትማል እንታይ እዩ ዝበለ እዚ ኩለይ ዝካየድ ዘሎ ምንጩ ኣበይ ከም ምዃኑ ስም ኣይፀውዐን ግን ኣበይ ከም ምዃኑ ትፈልጥዎ ኢኹም ካብ መጀመርያ ጀሚሮም እቲ ፒኤልኤፍ እዮም ኩሉ ችግር ዝፈጥሩልና ዝነበሩ ሕዚ እውን ሸነ እዩ ዝብሎ ነቲ ኦሮሞ ነፃነት ኣርሚ ናቱ ጥንካሬ ናቱ ሓይሊ ኮይኖም ዝነው መን ምዃኖም ትፈልጥዎ ኢኹም ኢሉ ያው እቲ ፒኤልኤፍ እዮም ዝሕግዝዎ ዘለዉ ኢሉ ከም ዘሎ እዩ ዝነግረና እዚ እውን ኣዚሩ ዜራ ዜራ እንተኾነ ብኦሮሞ ነፃነት ኣርሚ ይበል ሶማሌ ዘሎም ይዛረብ ኦጋዴን ዘሎም ይዛረብ ንሕና ዝግድሰና ነገር ኣይኮነን ግን ክንደይ ዝኣክል ብቲ ሰራዊትና ርዒዱ ከም ዘሎ ሕዚ ኩሉ ዝርከብ ዘሎ ሓገዘም ይኹን ዝርርብ ይገበረም ይኹን ዝኾነ ነገር ዓብዪ ኣሕመድ ክገብሮ እየ ዝብል ዘሎ ብምንታይ ከም ምዃኑ ፍልፍሉ ይርድአኩም ኣሎ ሰማዕተ እቲ ፍልፍሉ ናይ ፍርሓቱ ብዙሓት እዩ ንሰራዊት ትግራይ ተዋጊአ ከሸንፍ ኣይክእልን ምስ ሰራዊት ትግራይ ምስ መንግስቲ ትግራይ ሰላም ፈጢረ ነቶም ካልኦት ከም ድሌተይ ክገብሮም ይኽእል እየ ዝብል እምነት ስለ ዘሕደረ እዩ ዓብዪ ኣሕመድ እናልና ናብቲ ዝቕፅል ክንወስደኩም ሰማዕትና ናብቲ ዝቕፅል እንትንከት ኣለና ናይ ትግራይ መንግስቲ ኢና ንርክብ ናይ ትግራይ መንግስቲ ብሕብረት ኣፍሪቃ ክሽምገለ ይድልን እየ ኢሉ ከም ዘሎ ነጊርናኩም ኢና ምክንያቱም ኦቦሳንጆ እቲ ዋና መዘራረቢ ገይሮም ሰይድሞ ዘለዉ ናይ ናይጀርያ ነበር ፕረዚደንት ዝነበረ ምስ ዓብዪ ኣሕመድ ክንደይ ዝኣክል ቅርበት ከም ዘለዉ ህዝብና ይፈልጥ እዩ ንሕና ጋሻ ኮይኑ ከዘራረበኩም እየ ኢሉ እንትመፅእ እንተሎ ተቐቢልና ከም ጋሻ ከም ባህልና ከፈቢልና ኣኽቢርና እሺኢልና ዝብሎ ሰሚዕና ሰዲድናዮ እምበር ከፍ ኢሉ ከዘራረበና ውጤት ከምዝፅእዩ ኢልና እምነት የብልናን ኢሉ ናይ ትግራይ ፕረዚደንት ዶክተር ደብረፅን ኣብቲ ዝለኣኾ ደብዳበ ሓደ እዩ ነይሩ እዚ ደብዳበ እዚ ዋና ናብ ሕብረት ኣፍሪቃ እዩ ንስኻትኩም ወገንተኛ ናይ ዓብዪ ኣሕመድ ኮይንኩም ኩልኹም ዋላ ሓንቲ ዓዲ እውን እንተኾነት ትግራይ ጀኖሳይድ ይፍፀመ ኣሎ ዝውግእ እዚ ጠጠው ክብል ኣለዎ ህፃነ ይቐር ኣዛውንተ ይቐር ዝኩለይ ኤትኒክ ክሌንዚንግን ጀኖሳይድን እናተፈፀመ ስቑልና ንርእን ኢላ ተዛረበት ዋላ ሓንቲ እውን ዓዲ የላን ብናይ ኬንያ ፕረዚደንት ግን ዘለዎ ኣቋም ክንሽምገል ስለ ንኽእል ናብኡ ልኡኽ ክንሰድድ ንኽእል ኢና ዝብል ተዛሪቡ ከም ዘሎ ብሕብረት ኣፍሪካ እንተይኮነ ናይ ኬንያ ፕረዚደንት ኡሁሩ ኬንያታን ያው ናይ ኣሜሪካ ናይ ሕብረት ኣውሮጳ ናይ ዩናይትድ ዓረብ ኤምሬትስ ን ካልኦት ኮይኖም ከዘራሩ እዩ ዝደሊ ዘሎ ናይ ትግራይ መንግስቲ እዚ ኢሉ ገሊፁ ከም ዘሎ እዩ እንነግረኩም ሰማዕትና ተን ቅድመ ኾነት ግን ሕዚ እውን እንተኾነ ናብ ዘተ ኣይኣትዋን እየን እንታይ እየን ተን ቅድመ ኾነት ዝበልናኩም ሰራዊት ትግራይ ናብ ዘተ ኣይኣቱን መሬት ትግራይ ናብ ዘተ ኣይኣቱ ተትሒዘን ዘለዋ ብሻዕብያም ይኹን ብናይ ወረርቲ ናይ ኣምሓራ ሓይልታት ንዘተ ዝኣቶ ይኹን ክምለስ ኣለዎ ዓርሰ ውሳነ እውን እቲ ህዝቢ ሪፈረንደም ምክያድ ማንም ጥጠኩም ኣይኽእልን ናይ ሕገ መንግስት ዝፈቕደሉ እዩ እቲ መጀመርያ ግን ቅድሚ ዘተ እዚ ምክያዱ እንታይ ይኸውን ዘለዎ ተድላይ ዝኾነ መብራህቲ ስልኪ ባንኪ መድሓኒት ምግቢ ከኣቱ ክኽእል ኣለዎ ናብ ትግራይ ዝብል ቅድሚ ኩነት ኣቐሚጡ ከም ዘሎ ናይ ትግራይ መንግስቲ ኢና ንነግረኩም ሰማዕትና እዚዩ እናልና በኣር ክፅን ሕዚ ብዙሕ ዝቀባበለሉ ዘሎ ሰብ ብዙሕ ዝዘራረበሉ ዘሎ ኣብ ዓለም ዘሎ ኩሉ ዝዘራረበሉ ዘሎ ብዘዒባ ጀግንነት ሰራዊትናን ብዘዕባ እቱ ዘስማዕናኩም ዜናታትን እዩ እናልና ንሕዚ ኣብዚ ኣኽለና ክሻዕ ዝቕፅል ግዜ ሰላም ድሓን ዋዕሉ ድሓን ህደሩ ቻው